مبارك لما أنت قدمنا كبر أبي مسكن actually I like the last name يمسكن بعبي اللي تسكين كار لها فليد بيري لما أنت ناي زعبا relationship ويلما بزعبا تودا بلكنسون لك تبعتين زولو دركبا بحضار ويلما مجمار relationship بحافشو expert family counseling ስለዝኾነ ፍልይ ዝበለት ደስ እንዳበለኒ እየ ኩሉ ግዜ ዝደልዮ ቶፒክ ንዛረበሉ ቶፒክ እዩ እዚ ቶፒክ እዚ ከዓ ኣገዳሲ ኮይኑ ኣብ ኖርዝ ኣሜሪካ ኣብ ኤውሮጳ ኣብ ብዙሕ ግዜ ኣብ ሓዳር ፀገማት ሪሌሽንሽፕ ዲቮርስ ዝበዝሓሉ እዋናት በፂሕና ኣለና እሞ ንዑ ዝምልከት ናቱ ኤክስፐርት ናቱ ፊልድ ስለዝኾነ ብኡ ስለዝሰርሓሉ ናቱ ምኽሪ ክንሰምዕ ወይ ድማ ፀገማት ከምንታይ ይመፅእ ዝብል ክብሪ ዓብዪ መስገን እንኳን ደሓን መፅኻ ኣብ ሬድዮ ይርአና እንኳን ደሓን ፅናሕካ ሚካኤለ ስለዚ ዕድመ ድማ መስክነካ ኣነ مرحبا يعني لمو think thank you for لهم نيران سمعتنا خاطرتي ماي راديو إيرنا I feel you family counseling is not easy which is واحد اللي لنا بزلخو خبابينا قالوا اليوم جن مبزحتو اب psychologists اب mental health mostly focused قبل يوم so نعي privilege نعها همساكا تقام زخون حبرتها كتمنى مالتيو بتي كورك نجمرينا divorce بزحلو فتح بزحلو بقى جمرمو سلام تايو تبزحلو فلا بحرتسبنا بحافشو اب مرابان تريال لخا هسا صحتنا قالت هيكونن سلام تايو موخا أبانان بأناس كنخيلسكي واي نابانا بزحلو تزلوخو معدد سيميو خمزلوخو عدي مثلا فري تايلا خاز بلت أنيرو بلا what is it why is بزح فتح بزحلو ኣብ ህዝብና ማለት ካይሙሽ ኣብ ሕብረተሰብና yes ኣብ ሕብረተሰብና ፍትሕ ወላ ኣብ statistically መቸም statistics ዝበዝሕ ግዜ ኣብ ህዝብና ይትረክቦን ኢኻ ኣብ ካልእ ሕብረተሰባት ኢኻ ትሪኦ መፅናዕትን ገለን ቁጥር እንዲኻ ይገብር ኣይፈሪሐ እኳ ክገብረሉ ይከኣል ኩን ኣነ እምበር ኣብ ምዕራባውያን እኳ 50% ውሉ ኣለዉ هو ኣስታት 50 ሚእታዊት እዩ ሕጂ እንታይ እዩ እቲ ንምንታይ የምፅዮ ሲ ፍትሕ ብሓፈሽኡ እቲ ሬት ናይ ፍትሕ ብሓፈሽኡ በዚሑ ስታቲስቲካል ክትሪኦ ከለካ ማለት እዩ وخجمر مش أنا بتناي هزبنا بس تصير كبر قال غابتهم مقنياتات بحفش شو تي فتح حزب الزح تايو فقاد سب من عززة مسمتي فقاد سب الناتا قهدة فقاد سب النا سب فقادون مسالون النافلة مسمتا كابك سقيلوت وححيت وخابز قيت مسالو النافلة أبز خدلو جزء نمسلو ኣብ ሓዳር ንመሰሉ ወይ ድማ ነቲ ንዑዝ ጥዕሞ ኣብ ዝደልየሉ ግዜ ምግርጫው እናበዝሐ ኸይድ ማለት እዩ ሓደ ካብቲ ረቑሕስ እዩ ማለት እዩ ኣብቲ ናይቲ ምዕራባዊ ዓለም ሙሉእ ፍቓድ ኣብ ዘለዎ ስለ ዝንበር እቲ ሓዳራት ማለት እዩ ንሱ ከዓ ነቲ ቫሊ ሲስተም እቲ ምሻሎ ቀደም ኣብ እምነት ተመርኮሰ ኣብ ባህሊ ተመርኮሰ ብፍላይ ኣብ ምዕራባዊ ዓለም ኣብቲ እምነት ተመርኮሰ ብዙሕ ምፅዋር ገለገለ ነይሩ ሕጂ ግን ነፍስኻ ኢኻ ትነብር ነዛ ንረብሓኻ ዘዋፅኣካ ሓዳር ስኒ ዓይንታይ ጥቕማ ካብ ዝብል ኣረኣእያ እዩ ዝመፅእ እዚ ኢልና ናብ ህዝብና ምስ ንመፅእ ድማ ብፍላይ ኣብ ህዝብና እቲ ኮሚናል ወይ ድማ ማሕበረ ኮማዊ ዓይነት ኣቃውማ ስለ ዘሎ እታ ሓዳር ዳርጋ ተነፂላ ኣብ ስደት ንበይናያ ክትነብር ክትስስን ትደሊ ማለት እዩ እቶም ነታ ሓዳር ስን ንበይና ይጥቆምና ከምዚ ወለድና ዝብልዎ ሰብኣይን ሰበይትን ክማርዓው ከለዉ ወይ ድማ ወድን ጓልን ክትሓታተቱ ከለዉ ናይ ስድራ ቤታት መርዓ እዩ ኣብ ህዝብና ኣብዚ ምስ መፀ ግን ናይ ስድራ ቤታት ምዃን ይተርፍ ማለት እዩ ናይ ክልተ ውልቀ ሰባት ክኸውን ጥራይ ዘይኮነ ማይ ዘስትዮ ዝኩስኩሶ ዝሕልዎ ዋሕስ ዝኾኖ ክበኣሱ ከለዉ ሽማግለ ዝኾኖም ክጾሮም ከሎ ክከብዶም ከሎ ትጾር ቆልዓ ዝሕዘሎም ወይ እውን
ክስታይ ዝገብሮም ያ ኣታታኾንካ ገለመለ ዝብሎም እዚታት ካብ ወፃኢዮም ዝነብሩ እዚ ድማ ኣብ ልዕሊ እቲ ናይቲ ኣብዘይ ዓድኻ ምንባር ዘለዎ ፀቕጥታት ማለት እዩ እቲ ናይ ዲስፕሌስመንት ትሮማ ዝብሎ ወይ ድማ ኣብዘይ ዓድኻ ናይ ምንባር ዘለዎ ፀቕጢ ኣብ ልዕሊ ዝውስኾ ማለት እዩ ስለዚ እታ ጓል ኣንስተይቲ ፅግም ክብላ ከሎ ክብድ ክብላ ከሎ ከይዳ ምስ መሓዙታ ድያ ምስ ኣዲኣ ድያ ምስ ሓትነታታ ድያ ከይዳ ናይ ልቢ ኣብስስ ተብለሉ ባይታ ትስእን እቲ ሰብኣይ ድማ ከምኡ ይስእን ሽዑ ብካልእ ይግለፅ ማለት እዩ all they have ቶም ዘለዎም ስን ሓድሕዶም ኮይኖም ይተርፉ ማለት እዩ ስለዚ ናይ ከምቲ ዝበልኩኻ ኣብቲ ማሕበረኮም ስለ ዝቕመጥ ተሓዳር ካብቲ ማሕበረኮሙ ምስ ወፀ ንበይኑ ምቋም ይኣብዮ ኣብ ልዕሊኡ ድማ እቲ ቫሊ ሲስተም ናይቲ ክስታይካ እቲ ዘበንካ ተቐይሩ እዩ ከምዚ ኣብ ኣሜሪካ ኮንካስ ብናይ ኣስመራ ወይ ድማ ብናይ ዓዲ ኣናባብራ ክንበር ከዓ የደሊ ማለት እዩ ሱኻ ክኾን ኣይክእልን ኣብ ኣሜሪካ ምዕራባዊ ዓለም ተቐሚጥካሲ ነቲ ምዕራባዊ ዓለም ዝኸውን ዓይነት መነባብሮ ክትነብር ከዓ ተኣብዮ ትኽሕዶ ማለት እዩ ስለዚ ዝበዝሕ ግዜ እዚ ኣብ ሰብኡት እዩ ዝረአ ሰበይተይ ከምዚ ኮይና ጠሊና ዶ ወላ ኣሜሪካዊት ኮይና ገለበለ እናተባሃለ ክስታይ ይገብር እሱ እዩ ቶም ረቋሒታት ማለት እዩ ነቲ ዘለናዮ ኩንነት ናይ ስደት ምስ ኩሉ መክሰባቱን ውጥረታቱን ወይ ድማ ስትረሳቱን ኣብ ግምት ኣእቲና እቲ ዝጎደለና ብኻልእ ክንሸፊና ክንከይድ ዘሎ ግድል ኣብ ማእከል ይቁፀሞ ሽዑ በቃ ናብ ፍትሕ ኣቢሉ ዝኸይድ መስለኒ ሕጂ ከምቲ ዝበልኩኻ እዚ ብመፅናዕቲ ተሰኒዩ ዝኾን ዝኾይኑ ክኸውን ሃይፖቴቲካል እየ ዝዛረብ ዘለኹ እቲ ተፀንዐ ምክንያት ግን ክንረኽቦ ኣብ ቀረባ ግዜ ተስፋ ገብር ስኻሲ ኣብቲ ስራሕ ኣብቲ ሙያ ናትኡ ኢኻ ዘላ ኣብቲ ዝበለፀ ሃንስኦን ኣለኻ መሽ ኣብ ሕብረተሰብና እቲ ባላንስ ዲድስእን ዘሎ ወይ ድማ ኤክስፔክቴሽን ከምቲ ሓንተ ተንከፍካዮ ገሊኡ ኣብ ኤርትራ ክነብር ደሊ ብኤርትራ ክሓስብ ደሊ ኣብ እንዳተቐመጠ ገሊኡኻ ኮምፕሊትሊ ናይ ምዕራባውያን ባህልታት ሒዙ ክፅል ይኽእል ውሽጡ ከዓ ኣይኮነን ዶ ክትክብሎ ትኽእል እስኻ ሕጂ እቲ ባላንስ ዲድስእን ደሎ ኣበየናይ ብርከስ it's challenging ከማን in a way because እቲ ሕብረተሰብሲ ካብ ዓድኻ መፂኻ ኣብ ገለገለ እንታይ ትርኢ this is America this is Canada ዝበሃል ዘረባታት ኣሎ ወደይ ደቂ ተባዕትዮ ደቂ ኣንስትዮ ብክልቲኡ ጀንደር ኩሉ ክእል ከይጋጋ ከዓ ሕጂ ኣብዚ ናይ ንቕሓት ፀገማት ዝህሉ ብኩራት ህልዎ ትብሎም እንታይ እቲ ባላንስ ምግባርሲ እቲ ባህልኻ እቲ ፅቡቕ ባህልታታት ካሒዝካ ምስ ዘለካ ሕብረተሰብ ከዓ ባላንስ ጌርካ ናይ ምኻድ ዶ ትብሎ ስኻሲ I think hands-on hopefully ኣብ ሕብረተሰብና ገለ ተሳቲፍካ ክትኮን ተስፋ ገብር هو እሱ እንዲ ቀንዲ ረቋሒ እቲ ቀንዲ ረቋሒ ናይ እታ ስድራ ቤትሲ ኣብ ትሳ ዘይትፈልጦ ዓይነት ሃዋህው ወይ ድማ ኢንቫይሮንመንት ኣብኡ ያ ክትስስን ትድለ ዘላ ማለት እዩ ሕጂ ቶም ግዳማዊ ረቋሒታት ብከምዚ ክንገልፆም ንኽእል ኢና እቲ ባህሊ እቲ ሕጊ ወይ ድማ ስርዓት ናይ ሓዳር ካሊእ ኣብ ስደት ምስ መፃኻ ካልእ ከምቲ ዝበልኩኻ ኣብ ናብራ ከተመሓይሽ ድዩ ናብራ ንክትነብር ዘለዎ ጥርታት ኣሎ ናይ ቋንቋ ስትረስ ኣሎ እዚ ኩሉ ኣብ ልዕሊ ኣሎ እቲ ከመይልካ መፂኻ ብስደት ብክንደይ ጋዕገልጠም ተሰኪምካ መፂኻ ድማ ኣብ ልዕሊ እዩ ዝውሰኽ ዘሎ ሕጂ እዚኦም እቶም ግዳማውያን ረቋሒታት እዮም እቶም ኣብ ውሽጢ ዘለዉ ኣብ መንጎ እቶም ክልተ እንዲያ ተሓዳር መቸም ኣብ መንጎ ሰብኣይን ሰበይትን ኣብ መንጎ ክልቲኦም ድማ እዚኦም ፀቕጥታት ዘለዎም ሰባት እዮም ብሓደ ክነብሩ ክስታይ ዝገብሩ ዝፍትኑ ዘለዉ ሕጂ ከምቲ ዝበልካዮ ገሊኡ ንረብዑ ዝኾኖ ነገራት ክረቁሒ ማለት እዩ ንኣብነት
ድሓኒ ተስፋ ገብር ዘረብኡ ክረቑሖ ብዘይፍቓዱ ክቕበለኒ ተስፋ ገብር ኣብዚ ክሽነን በዓልቲ ቤተይ ንሰበይተይ ሕግዛ ገለ ገልጠምጠም ክብል ወይ ኣቑሑት ክሓፅብ ወይ ገለ መለ ርኤኒ እሞ ሓሙ እዩ ኣይ ክብራብ ኣዴኻ ይትርአ ብለኒ ነው ሕጂ ሓን ኣደይ ስርያትኒ ኣቶም ኣደ ካልኦት ዳ ብኡ ትሕጎስ እያ ኢልና ንስሓቅ ዝኾነ ኮይኑ እንታይ ይኽብል ደልየ እዚ ኣቑሑት ምሕፃብ ድዩ ትገለ ምግባር ኣብቲ ክሽነ ኮንካ ሰበይትካ ምሕጋዝ ሕጂ ኣብ ባህልና ኣይንቡርኒ ንቡር ዝኾነ ነገር ኣይኮነ ግን እቲ ኣብ ዘይንቡር ነገር ከኣሎ ከዓ እቲ ሰብኣይን እታ ሰበይትን ከዓኒ ኣብ ደገ ብሓደ ወፊሮም እዮም ዝኣቱ ኣይኮነ ብሓደ እዮም ለፊዖም ዝመፁ ዘለዉ ብሓደ እዮም ትስርሖምን ክስታይ ዝገብሩ ስለዚ ብሓደ ካብ ስራሕ መፂኻ ኣብ ገዛ ምስኣተኻሲ እታ ሰበይቲ ቅፂ ኢላ ንዓኻ ኣቑሑት ሓፂባ ኣዳሪራ ንደቃ ክስታይ ገይራ ገለበለ ስኻ ድማ ኮፍ ኢልካ ቴሌቭዥን ክትርኢ ከለካ ከመይ እዩ እቲ ምውሃዱ ኣብቲ ናብራ ከተምፅኦ ከለካ ስለዚ ኣብ መወዳእታ ምስ መፃኻ ኣብ መንጎቶም ክልተ ዘሎሲ ከመይ ጌርካ ኢኻ ነቲ ባህሊ ድዩ ነቲ ክውንነት ድዩ ነቲ ዝሓለፍካዮ ፀገማት ድዩ ነቲ ሕርቃንካ ናይ ምዕጋትን ክስታይ ናይ ምግባርን ተናዒቐ ድዩ ወይ እውን ኣየፍቅረንን እዩ ንዝብል ሓሳባት ነዚ ኩሉ ኣተዓሪቕካሲ ከመይ ኢልካ ኣብ መማዓልቲ ትኸይድ ንዝብሉ ብዙሕ ሓቲ ረቋሒታት እዮም ዘለዉ ከም ዝበልካዮ ስደት ሓደ ዝዓበየ ረቋሒ እዩ ግን ዋላ ኣብ ዓዲ ከማን ካብኡ ናብኡ ኣብ ሃገረሰብን ኣብ ከተማን እውን ዝተፈላለየ ዓይነት መነባብሮ እዩ ዘሎ ስለዚ ከምዚ እቲ ግዳም እዩ ፍትሕ ዘምፅኦ ዘሎ ኢለን ኤክስተርናላይዝ ክገብሮ ወይ ድማ ናብ ደገ ጥራይ ትሽግር ክድርብዮ ጉቡእ ኣይኮነን ምክንያቱ ኣብ መወዳእታ ኣብ ምርጫይን ኣብ ምርጫ በዓልቲ ቤተይን እያ ትወድቕ ነቶም ዝፀልውና ዘለዉ ረቑሒታት ነቲ ሓዳር ከመይ ጌርና ኢና ንኸይድ ከመይ ጌርና ኢና ክነብራ ንኽእል ኢልና ንውስኖ ንሕና ኢና ኣብ መወዳእታ እቶም ፀለውቲ ረቋሒታት ግን የለውን ኢልካ ምክሓድ ድማ ጌጋ እዩ ስለዚ ኣብ ገሊኦም እንታይ ይብሎም እዚ ሕጊ ነዘን ኣንስቲ ሽፒዕዎን ዘሎ ብለካ እዋ እሞ እቲ ሕጊ ንክትፋታሕ ሕጊ ስታይ ይገብረካን ሓዳርካ ንኸተመሓድርሲ ሕጊ መዓሲ ዝሕዘካ መሲልካ ሕጊ ምስ ተሓስካ እዩ ዝሕዘካ ሕጊ ነቶም ዘፍርስዋ እዮም ዝሕዞም ብፈርሙ ክትነብር ግን ሕጊ ኣየድልየካን ተሳሚዕካ ክትነብር ኣብ ቤትካ ሕጊ ካናዳን ገለመለን ኣየድልየካን ሕጊ ኣሜሪካን ኣየድልየካን ናይ ክልቴኻ ፍቓድን ናይ ክልቴኻ ነቲ ሓዳር ዘለካ ኢንቨስትመንትን እቶም ቀንዲ ረቑሕቲ ክብል ደለየ ፅቡቅ ካብቲ ሓደ ኣብ ዘለናዮ ዓለም ሕጂ ኣብ ባእሲ ኮይኑ እዮም ክጠቕስዎ ከሎ ዞም ኤክስፐርት ገንዘብ ይረአ ስካብ ክንደይ ግደ ኣለዎ ገንዘብ ኣብ ፍትሕ ኣብ ሓዳር ገንዘብ ዳ ወላ ብስታቲስቲክሊ ከምቲ ዝበልካዮ ኣብቲ ካልእ ህዝብታት ተቐዳመይቲ ጠንቂ ናይ ፍትሕ ናይ ገንዘብ እዩ ኣተሓሕዛ ገንዘብን ፋይናንስን ኣባና ከዓ ብበዝሕ ብፍላይ ብገንዘብ ስለተሰደድና ምስ ተሰደድና እውን ስድራ ቤትና ገዲፍና ዘድሕሬና ብሊብያን ብገለመለን ስለዝመፁ ኣብቲ ተኣላሊኡ እውን ግቡእ ንቕሓትን ወይ እውን ስምምዕን ግቡእ ስምምዕን እውን ስለዘይፀንሕ ድሓን ኺዶ እንዶ ክሳይ ግበሮ ከምዝኾን ግበሮ እናተባህለ ክኸይድ ስለዝኽእል በቲ ሓደ ወገን በቲ ካልእ ወገን ድማ ኮንትሮል ወይ ድማ ናይ ምቁፅፃር ዝምባል ይኽእሉ ስለዝኽእል ኣብ ገሊኡ ብፍላይ እቲ ዝያዳ ዘእተዎ ዝያዳ ክስታይ ከም ዘለዎ ዝያዳ ኢድ ከም ዘለዎ ኮይኑ ስታይ ስለዝገብር ገንዘብ ኣብ ኩሉ ዳርጋ ኩሉ መባእሲ ምክንያት እዩ ሚካኤለ ኣብ ሓዳር ከዓ ተቐንዲ መባእሲ ምክንያት እዩ ምክንያቱ ወል ኣብ ገንዘብ ሓይሊ ስለ ዘሎ ማለት እዩ እቲ ገንዘብ ዝሓዘ እሱ ፓወር ከም ዝሓዘ ኮይኑ ስለ ዝርከቦ ግን ብዋጋ እንታይ ምዃኑ እዩ ትሕቲ ገንዘብ ፓወር ክኸውን ኣሎ እቲ ፍቅሪ ሲሃስስ ኣሎ ማለት እዩ ገንዘብ ምስ መፀ ኮታቲ ውሽጣዊ ክንዚ ክትገልፆ ፀናሕካ ትብክልቲኻ ዘሎ ሓልየትን ህውነትን ፍቅርን
basically dominate قبله تجنزل مالتي so شو عدا جمرت ولا تناي تجمعات ناي مفحفة حب حدر ولا بمتاي تريسها بمتاي تقصه كتقدم كل حد نزوده أو يجمروا الكاتب له ولا what do you think ገንዘብ كان حدا خابتهم تنقطات ناي فتح እዩ خمس زبلنا ግን ወይ ድማ ናይ ግርጭት እዩ ክንብሎ ንኽእል ኢና ግን ግርጭት ካብኡ ንላዕሊ ፀገም ዘይብሉ ሓዳር መቸም የለን ኢንሻአላህ ዘይገራጭ ሓዳር የለን ኣብ ሓዳር ድማ ግርጭት ከወግድ የልካ ምሕሳብ ዳርጋ ፉንነታዊ ይመስለኒ ግርጭት ዓርቆ ኢኻ ከምዚ ምስኡ ከመይልካ ትነብር ኢኻ ክትመሃር ዘለካ ሕጂ ገሊኦም እንታይ ይብሉ እዞም ናይ ተመራመርቲ ናይ ሪሌሽንሺፕስ ዶክተር ጆን ጋትማን ዝብሎ ኣሎ ኣነ ብቀረባ ዝከታተሎ ቀንዲ ጠንቅታት ናይ ግርጭት ኣብ ሓዳር ኣብ ክልተ መቕሎም ሓደ ፐርፔቹዋል ብሎ ተደጋጋሚ እቲ ሓደ ድማ ፕሮብለም ገለ ብሎ ሽግር ኮይኑሲን ሶልቨብል ዳባ ክፍታሕ ዝኽእል ሕጂ ክፍታሕ ዝኽእል ከምቲ ዝበልናዮ እዛ እዛ ጤልሲ ኣበይ ንእሰራ ፍትሓ ትኽእል ኢኻ ጤል ክንገዚእና እሞ ኣበይ ክንኣስራ ቴክኒካል ኣብዚኣ ዶ ንእሰራ ከምዚኣ ዶ ንእሰራ ክንደይ ሜትሮ ትኹን ነታ ገዛ ኣበያ ተርስሓ ክትፈትሖ ትኽእል ኢኻ እዚኦም ሶልቨብል እዮም እቶም ፐርፔቹዋል ዝብሎም ወይ ድማ ተደጋጋሚ ወይ ድማ ሕዱራት ሽግራት ኣብ ሓዳር ግን ፐርሰናሊቲ ምስ ፐርሰናሊቲ ዝተሓሓስ ሓደ ሰብ ብነፍሱ ነዛ ጣውሉ ክሰርሕ ከሎ ሕጂ ነዛ ጣውሉ ኣፅፊፉ ዝሕዛ ሰብ ኣሎ ወይ ድማ ኣብቲ ሳሎን ክስታይ ምስ ገበረ ምስ ተጠቀመላታ ኮፍ ዝበልዋ ቦታ ኣፃፊፉ ዝቐምጥ ኣሎ ከምታ ዝነበረታ ዝገብር ንእሽተይ ካብታ መተርኣስ ወይ ካብታ መንፀፍ ከም ገለ ተተላዒላ ድማ ኩሉ ነገር ናይታ ሳሎን ትፋሕ ዝበለት ኮይኑ ዝስምዖ ሰብ ኣሎ ዳርጋ እንታይ እዮም እዚኦም እምበርዶ ናይ ጥዕና እዮም ዝብሉቶም ካልኦት ኣይኖቶም ቶም ካልኦት ድማ ኣብ ኮፍ ኣብ ዝበሉ ብሙሉእ ኩባያ ናይ ሻሂ ኣብኡ ጣውላታቶም ኣብኡ ወረቃቅቶም ኣብኡ መፅሓፍቶም ኣብኡ ሓቢሎም ዝኸዱ ካሉ ሕጂ እዚኦም ፐርሰናሊቲስ እዮም ከምዚ እቲ ሓደ ሰናይ እቲ ሓደ እኩይ ከይትብሎ ትኽእል ኢኻ ሕጂ እቲ ሓደ ነቲ ሓደ ክሪኣ ከሎ ኣብ ሰብኣይን ሰበይትን እንተዳ ከምዚ ኣለዎ ኮይኖም እቲኣ ሰበይቲ ኩሉ ነገር ፅፉፍ ኩሉ ኣቦትኡ ክኣቱ ከም ዘለዎ እንተዳ ትፈልጥ ኮይና እሞ ከምኡ እንተዳ ጥራይ ኮይኑ ትናብራ ኢላ ትፈልጦ እቲ ሰብኣይ ድማ ኣብዘ ዝገደፎ ኣነ ከምኡ እንተገበርክዎ እዩ ዘዋፅኣኒ ዝብል እንተዳ ኮይኑ ተደጋጊሙ እቲ ባእሲ ተደጋጊሙ እዩ ዝመፅእ ምክንያቱ ምስ ፐርሰናሊቲ ምስ ተዓባብያ ምስ ሰብነት ምስ ገለ መለስ ዝተተሓሓዘ ክገርመካ ኸ ካብቲ ዝበዝሕ ግርጭታት ካብቶም ዘፅንዕዎም ግርጭታት ክልተ ሲሶ ፐርፔቹዋል እንታይ ማለት እዩ ድሕሪ 5 ዓመት ድሕሪ 10 ዓመት መፅዎም እሞ መልክዖም ቅይሩ ሽበቶም ሽበት ገብሩ ገለበለ ታተባእዞም ኣርእስቲ ግን ሓንቲ ትኸውን ማለት እዩ ከም ገለ ክሳይ ገብሩ ኣቁርጡ የብሎ ሕጂ ንምንታይ ዘምፅኦ ዘለኹ ገሊኡ ሽግር ከይተኣልዮ ትኽእል ኢኻ ግን ከመይ ኢልካ ምስኡ ከም ትነብር ትመሃር ማለት እዩ ናይ ኣነባብራ ክሳይ ትገብር ሕጂ ኣነ ከምዚ ዝብለካ ኣብ ዛ ዝሰርሓ ዘለኹ ጣውላ ወረቃቅተይ ገዲፈ እንተዳ ዘይሓዲረ ፅባሕ ንግሆ መፅእ ኣበይ ከም ዝገደፍክዋ ክቅፅል ኣይክእልኒ ሰበይተይ ኣብታ ዝሰራሓታ ጣውላ ብሙሉእ እቲ ጣውላ ተላዒሉ ከምዛ ዘይሰርሐት እያ ኣላዒላ ትኸይድ ካብታ ጣውላ ሕጂ ክልቴና ኣብ ሓደ ገዛ ክንነብር ከለና ከጋጭወና ዝኽእል ኣርእስታት ክትግምቶ ቀሊል ኣይኮነን ግን ምዝ ከመይ ጌርና ኢና ንነብር ሰበይተይስ ምዝ ኩሉ ፋሕታ ናይቲ ጣውላታት ከመይ ኢላ ክትነብር ክኢላ ሕጉስ ናብራኻ ክትነብር ትኽእል ኣብኡ ሜላ ሓተካ ማለት እዩ ኣብኡ መነቕሳ ይገብር ሕጂ እቲ ገንዘብ ድማ ከምኡ እዩ ናይ ገገሊኡ ስስዕቲ ዘለዎ በለፅ ዘለዎ ንኻልእ ሰብ ንባልቲ ቤትካ ወይ ንሓዳርካ ዓሚፅካ ንኻልእ ምውፃእ እንተዳ ኣለዎ ኮይኑ
ካብ ካውንስሊንግ ንላዕሊ ትሽግሩ ማለት እዩ እንተ ደኣ ናይ ኣጠቃቅማ ገንዘብ ኮይኑ ባህሪ ናይ ኣተሓሕዛ ገንዘብ እንተ ደኣ ኣለዎ ግን መፍትሒ ኣለዎ ክስራሓሉ ከዓ ከኣል እዩ مرحبا እሞ እታ ከምዛ ትገልፃ ፅናሓ ገንዘብ ግደ ኣለዎ ኢልካ ኦፍ ኮርስ ዋላ ዌስተርን ብዝሕብር ዘለና ሕብረተሰብ እውን ስምላር ከምኡታት ፀገማታት ኣለዎ ካልእ ከዓ ክሰምዖ ከለኹ እንታይ ርኢ ኣብ ጉያ መርዓ ወይ ድማ ክሶ ተመሪዓ ወይ ክሶ ተመሪዑ ወይ እዚ ደይበሃል መርዓ ናይ ሓደ ሽሕ ዝኾነ ህዝቢ ዓዲምካ ድግበር ጉያታት ኣለዎ እዚ ኣደ ነው ኣነ ጥራሕ ድሪኦ ዘለኹስ ዋላ እስኻውን ብማዕረቱ ርኢኻ ኢኻ ንምንታይ ኣብ ውድድር ምእታው ኣቱሞ ፀኒሖም ከዓ ነዊሕ ኣይፀንሑን ጠንቅታት ክዶ ትብሎ እዚ ካብቲ ናይ ፍታሕ ከ ክኸውን ይኽእል እዩ እቲ ከምቲ ምስሊ ኣቦታት ዝብሎ ጫማኻ ማዕረ እግርኻ ኣብ መወዳእታ ሲ ኣብ ገዛኻ እቲ ሓዳር ነው ኣብ ግዳም ትንበር ሓዳር የላን ተቐዳመይቲ ናይ ብሓቂ ሓዳርሲ እታ ስኻን መፃምድትኻን ትነብሯ ናብራ እያ ስለዚ እቲ ውራይ ክፅበቐልካ ኢልካ ትገብሮ ተሰማሚዕካ ተጥፍኦ እሞ ናቱ ናይ ምኽፋል ኣከፋፍልኡ እውን ዘለካ ወታ ፕላንድ ዝኾነ እንተ ደኣ ኮይኑ ተወጠነ እንድሕር ኮይኑ ሓደ ነገር እዩ ግን ከይተወጠነ ብካልእ ድፍኢታት ተደፊኢካ እንተ ደኣ ተኣትወለካ ኮንካ ዕዳ እዩ እቲ ዕዳ ድማ መወዳእታ ገንዘብ እዩ ማለት እዩ እሱ ዝፈጥሮ ፖይንቲንግ ፊንገርስ ወይ ድማ ንሓድሕድካ ምንቕቓፍ ወይ ድማ ኩንናን ከምፅእ እዩ ቀስ እንዳበለ ድማ ሰዲመንት እንዳገበረ እናመረተ ነቲ ሪሌሽንሽፕካ ኣብ ነዊሕ ይኹን ኣብ ሓፂር ክወቅዖ ይኽእል እዩ ማለት እዩ ከምቲ ዝበልናዮ መሰረቱ ጌጋ ይግበርኒ ማለት ኣይኮነን ግን ኣብ ኣፋታትሑ ከመይ ኢልካ ትፈትሖ እንተ ደኣ ዘይተዳሊኻ ፀኒሕካ ክስታይ ይኸውን ዝበዝሕ ግዜ ሕጂ ድሓን ናብቲ ካልእ ግዜ ኣብ ካልእ ደኣ ንትንክያ ንኾን እምበር ሓደ ካብቲ ጠንቂ ዝብሎ መስለና ኣነ ሓዳር ከምዚ ምሻሎ ነፋስ ኣይተእትወሉ ኣብ ሓዳርኩም ነፋስ ኣይተእትው ገለ ኢልካ ንነብስኻ ክስታይ ትገብሮ ትዕብዕቦ እሞ ክፍታሕ ዝኽእል ዝነበረ ብኣብኡ ክፍታሕ ዝኽእል ዝነበረ ንፋስ ኣእቲኻሉ ዝፍወስ ፈውሲ ከሎ ፍወስ ቁስሊ ከሎ ንቁስሊ ኣክቹዋሊ ንፋስ ኢኻ ተእትወሉ ምእንቲ ክፍወስ ማለት እዩ ካብ መሊስካ ጀኒንካ ዓብዒብካ ክሳይ ጌርካ ተመንሽሮ ኣንፍስ ኣቢልካ ክሳብ ክትገብሮ ሜላ ይሓትት እዩ ቀለልቲ ሜላ እዩ ናይ ናብራ ሜላ እዩ ከምዚ ዓብ ዲግሪ ዝሓትት ኣይኮነን ግን ሳልሳይ ኣካል እሞ ንረብሓት ሰብ ነቶም ሰብ ሓዳር ንረብሓ እቶም ሰብ ሓዳር ዝዓይ ትብሎ ክጠቅም ክእል ኢለ ዝሓስብ ግን ዳሕራይ ኣብቲ ኣፋታትሑ ክንዘራረበሉ ንኽእል ኢና እሞ ፅቡቅ ንሃገሊዝካ ሕጂ ካብቲ ሓደ ገለገለ ዝሰምዖ ዝኣመ እውን ብፍላይ ሕጂ ብዛዕባ ስለምንታይ ፍትሕ በዛሓሎን ዝብል ስለዝኾነ ትሕቶ ስድራ ቤት ኣእትውዎ ገለገለ ሓብቲ ሓዊ ወይ ኣደ ተኣትዎ ኦፍኮርስ ኣብ ዘለና ወስተን ሕብረተሰቡን ኣእትዎዮም ግን they kind of mind their own business to extent because they know that እቲ ካልቸሮም ፍልይ እቲ ባህሎም ፍልይ ስለ ዝበለ ኣባና ከምኡ ርኢ እሞ ስጋብ ክንደይ ስኻ ትጥምቶ ዝሓቂ ድዩ ኩንነት ኣለዎ ድዩ ሕጂ እቲ ሰብ እንታይ ዓይነት ሰብ ኢኻ ትሓትት ከምቲ ዝበልካዮ ስድራ ቤትካ ኣብ ዝበዝሕ ናተይ ተመክሮን ዘጋጠመንን ማለት እዩ ሕጂ ሚካኤለ ምስ ወይ ኣነ ምስ ሰበይተይ ኣብ ዘለ እንተ ደኣ ግጭተይ ምስ ኣሕዋተይ ወይ ምስ ኣደይ ምስ ገለ እንተ ደኣ ተማኺረ ኖርማሊ ንቡር ኣብ ከለዉ ናተይ ሳይድ እዮም ክሕዙ ናተይ ቲፎዞ እዮም ክኾኑ ምክንያቱ ከምኡ እዩ ባህርያዊ ናቶም ናትካ ክስታይ ሒደት እዮም ቶም ነዚ ዘሊለን ክስታይ ዝገብራ ማለት እዩ ሒደት ተመክሮታት ኣሎ ዘገርም ዓይነት ስለዚ ከዓ ኢኻ ካብ ምስ ስድራ ቤትካ ምዝራብሲ ኣብ ዓድና ሕጂ እንታይ ነይሩ ዋሕስ ዝበሃል ኮንሰፕት ነይሩ ፍትወኒ ኣና እዛ ናይ ዋሕስ ኮንሰፕት እንታይ እዩ ካብቲ እንዳወዲ እዩ እቲ እንዳወዲ እዩ ዝቕመጥ ቀረባ እንዳወዲ እዩ ዝቕመጥ ግን እቲ እንዳጓል ዝመረፆ እዩ
توحس نتا قوالس وحس أي مالتي نتا سبيتي ببعلنا يجيوا هو حجي انترست الله نخل نتا حداري انترست إذا حدا عب نجر كلاي وحس زخون سبعي تمتوني وانا سبع سرقة تمتوني سايت قبل بلبونو بمخرو بكستايو تفتنا سب شماغل لي قاتم صبالتي سوق عبي كستايلو أبركتولو مغنياتو كباسة كاز نجرالو كعرك كاز قلالو سلازي نخلو نسب أكافل وقت بهالكلا خاسي نخلو نبيته سبكا نخال نزغون نجر مالتها يكون نتي ربحنا يتحدر انترست زلو قدامنت تاعنا يتحدر انترست وميزان إذا كنا على رأت ولا حجي كبر بحوي بكذا أو عدنا صبغنا تمسخها لمن تنقر تبهلنا حدث كابت حدث أجاتات وان هلون يجلا جلا ون قدرة جلوه أبزجن أب نورث أمريكا هذا لا أو أوروبا هذا لا هذا اللي خاني there is no such a thing أتي نزل كم تعنتوا الجلس كأخا تي محبركم تي حبرة السبيل لأن وتي خلا هو عندها هم سوسخها كوتا تبهلي قديف كارلخ ولا تسبون كسمع خلو خانة كم تي أبهلنا ناي بحق أمون كوينو أوكي كم زوري تلو تعابيتو specifically على كامش نتزمون كوتو سبت راح أيتري إنيخ ما رايت أو تجاجي أرمن تجاجي توكل على الله السوي على قابت ليميتيشن تي كم تقدم لك نقد تصنع حناتي حدا راب سدتسي على قابت جودولو ويدو ما بكراتو تايو وحس يتركب الحمد لله كا قل we have to make them غن صرحوا على مالتي حدا اليوم ويدو ما شماغل اليوم أبيت كريستيان زلوا اليوم ويدو ما محبركم زلوا اليوم أنت قريتشت كنا منتو توم سبعين سبيتن قدمي ዝኾነ ይኹን ምዃኑ ማእከላይ ኢሎም ተሰማምዕሉ ኣካል ክመርፅዎ ምክንያቱ ዋሕስ ኣቐዲሙ እዩ ዝመፅእ ቅድሚ እቲ ግርጭት እዩ ዝምረፅ ኣይኮነን ኣብቲ ሓዳር ኣብ ዓድና ከምኡ ዝረቕሕዎ ሰብ ክህልዎም ክኽእል ኣለዎ ኣብ ዝኾነ ኣጋጣሚ ድማ እሱ ክፈልጥ ኣለዎ እንሻሎ እሱ ወይ ንሳ ክትፈልጥ ኣለዋ ስለዚ ክንሰርሖም ኣለና ኣብ ዓድና ካብ ዘይሃለና كنمتهم كنقبرهم على الكونسبت تأمرنا يتوحسي كما تقول له نرب حتى حدار زعي لبونا استايز قرر موغات لبونا ترايزي كونه قال ميلا زسل استايز ابزي اما عربا عالم سلازلنا بزح عينت سلطناتات ون سلازلو ابزي عودزون كنسلطن نخلينا زول امنتي زلنا طبو كابتا حدا خالق خالد تقص حلفيو أب كزي أب تسعات early 2000 وكا تقص نير حجارنا اللون في arrange marriage سب كيلو أب عد بس يحتى مري إيمانس أي فلتان أي فلتانة تفعل عليه من قدي يموتمو حدا السوق عبي إلا كاتلي ديلاري مهلا بيتسمى مالتي بيتسمى عد خاف مرة خلقها فاميلي خافلتو كله يعطوه يمكن ده عن طيب الكايو حسكاية احتمال تخلى هواي حزات تخمل تخلى ناب يوروباري خانة على أمريكا كابت حالة أجمعات كونوا نرد أكاسوخي is it one of the issue? I have mixed feelings تمام أقل بستاي مغنياتو by the way arranged marriage بزح ربحاتها تالو قمت زبلنايو اتي سدرابيت حجي أبتي كسر عالكا خلو سدرابيت كا كينيو نتا زياس نودنا يتخون إلهم درقوا زلو نت سدرابيت يوم زمزنو ردي كان إذا سدرابيت مواسبتنا حجي تزبزح فالي سيستم نايت سدرابيتات أبزك أرادة بيوم زمرتسولكا بزح arranged marriage by the way أما سمعتون سايتر أرينايو arranged marriage أبزنا ورلو جيزي حدار ستيبلي نيو ولا أبز هذا أرتيكل عم بلغ ولا أب أو وست نمتى يقوم زلزلوتي سرابي ساتة فالله تنمرات حجيت يوحد
نايت فالي سيستم في اللاي سلازو واحد وي متى عبي تخاز نبرت وين بقلت فلتم سلازو خونا شفان هلو خدان هلو فهمت زبل كاي ما عسي تطلع كاو مسوصها هبت الشفان كاغل انت دا بحلنا خا مست سدرابيت انت دا متسار لك خوينو ግን I have seen it work ብዙሓት ዝፈልጦም ስድራቤቶም ክስታይ ገይሮም ሎም ዝሰለጦም ሲ ኣብ ብዙሕ ኣጋጣሚ ሪኢ ኣለኹ እዚ ማለት ግን ኣብ ኩሉ ዓይ ማለት ኣይኮነን ከምቲ ዝበልካዮ ካብቲ መረበት ካብቲ ቦታ ናይቲ ባህሊ ስለ ተማሒና ስለ ዝወፃና ምስቲ ስድራቤታትና ምስቶም ኤክስተንድድ ፋሚሊና ድማ ቀፃሊ ርክብ ከይህልወና ስለ ዝኽእል ኣብ ኩሉ ከይሰርሕ ክእል ኣብ ገገሊ ግን ክሰርሕ ሪኢ ኣለኹ ሶ I don't know ሓቂ ጽቡቕ ኣላ ይራይት ግን ኣበይ ክመፅእ ካብታ ካልአይቲ ጽቡቕ ኣለኻ እምበር ካብቲ ሓደ ጽቡቕ ቫልዩ ቤተሰብ ደምፅልካ ኪኖ እቲ ምሻለካ ሓዳር ቆልዓ ሂወት ቤተሰባዊ ሪኦም ገለ እዮም ደምፅልካ መብዛሕቲ ግዜ ኣብ ገለገለኻ ንጣር ክህሉ እዩ ንመውፅእ ዝጥቀሙሉ እውን ኣይክሳእን እንድዩ እቲ ዝበዝሐ ግን ንዕኦም ድርዩ ማለት እዩ ግን ምስኡ ግን ኣብ ጎኑ ከዓ እንታይ ትርኢ ብዙሕ ግዜ ዝሰምዖ ካብ ዕድሚኦም ንላዕላ ብፍላይ ኣብ ደቂ ኣንስትዮ እሱ ወዲ 40 እሳ ጓል 20 ምፅኡ ወይ ድማ እሱ ወዲ 50 ጓል 20 ምፅኡ እሞ there's huge gap ages ኣሎ እዚ ኸ እስካብ ክንደይ ፋክተር እፃወት ኣብቲ ናይ ፍትሕ እስካብ ክንደይ ግደ ኣብዚ ሕጂ መፅእ ኣብዚ እዚ ረቑሒታት እዚ ከምቲ ዝበልናየት መበገሲ ናይቲ ስድራ ቤት ክጠቅም ዝኽእል እምበር ሓዳር ኣይኮነልካን እቲ ውሳይ ምሻሎ እቲ ቫሊ ሲስተም እዩ ዘቀራርበልካ እምበር ነቲ ስኻ ትሰርሖም ማእከልቲ ክልተ ክሰርሓልካ ኣይክእልን እንድዩ ከምቲ ዝበልካ ዕድመ ሕጂ ኣብቲ ኣጌን ዶክተር ጃን ጋትማን ክደግሞ እየ ሓደ ካብቶም ኣብ ሓዳር መፅናዕቲ ነዊሕ ዓመታት እዮም ገይሮም ኣብ ክልተ ከፊሎሞም እቶም ዘፅንዕዎም ሰባት ማለት እዩ ሪሌሽንሽፕ ማስተርስ ሪሌሽንሽፕ ዲዛስተርስ ዝበሃሉ ኣብ ዝምድና ዕዉታትን ሰነፋትን ንበሎም እዮም ተመቂሎም ሎም ሕጂ ሓደ ካብቶም ዕዉታት እንታይ ተመሳሳሊ ፓተርን ናቶም ወይ ድማ ተመሳሳሊ ባህሪ እንታይ ተመሳሳልነት ረኪቦም እቶም ብፆት ወይ ድማ እቶም ሰብኣይን ሰበይትን እቲ ርክቦም ከም መሓዙት እዮም ናብ ማሕዝነት ቀይሮም እቲ ሪሌሽንሽፕ ተረዲካን ኢንቲሜሲ ኣለዎም ማለት እዩ እንታይ ማለት እዩ እሱ ዘስሕቆ የስሕቃ እሱ ትሕሽሸሉ ማለት እዩ እሱ ክዛረብ ከሎ ሰሓቅ ክስታይ ትኾን ኮታ ንሓድሕዶም ግዜ ከሕልፉ ከለዉ ሲ ኢንጆይ ይገብርዎን ሓደ ካብቲ ክስታዮም ኢንቲሜት እዮም ማለት እዩ እዚ ብግዜ ዝመፀ እዩ ኣይባእሱን እዮም ማለት ኣይኮነን ግን ይፋለጡ እዮም ብግዳማዊ ጥራይ ዘይኮነሲ በቲ ስነ ኣእምራዊ መንነቶም ይፋለጡ እዮም ዘሐጉሶ ትፈልጥ እሱ እናታ ዘሐጉሳ ፈልጥ እንታይ መግቢ ዝፈትዋ ትፈልጥ እንታይ ዓይነት ጨና ከም ትፈቱ ጊፍት ክባ ከሎ ፈልጥ ይቀራርብ እጅ ዕድመ እንተዳ ኣንብዛ ተረሓሒቑ እቲ ምሕዝነት ወይ ድማ እቲ ኢንቲሜሲ ክመፅእ የፀግሞ እሞ እቲ ሰብኣይ እናቱ ዓይነት ኢንቲሜት ዝኾነ ሰርክል ዝገብር ካብቲ ገዛ ወፃኢ ማለት እታ ሰበይቲ ከዓ እናታ ክሳ ይገብር ኣብ ምንታይ ይኹን ኣብ ውላድ ኣብ ገለመለ ጥራይ ይኹን ትርክቦ እቲ ካልእ ኮመን ዘይብሎም ወይ ድማ ናይ ሓባር ረቋሕ ዘይብሎም ይኾኑ ዳሕራይ ፅኒሕ ኢሎም ሽዑ ፀኒሖም እውን ተተባህሉ ደቆም ምስ ኣኸሉሎም ወይ ገለ ክስታይ ምስ ገበሩ ከም ሓድሽ ሰባት ዝላለዩ ማለት እዩ and it's too late ኣብ ድሕሪ 20-30 ዓመት ደቅኻ ምስ ኣከልካ ክትላለልካ ክስታ ክትገብር ከለካ ክትፃወር ገለመለ ግዜ ወስደልካ ገለ ኸውን ስለዚ ናይ ዕድመ ምርሕሓቅ ናይ ግድን እቲ ዕድመ ዘይኮነ እቲ ቁፅሪ ነቲ ኢንቲሜሲ ወይ ድማ ነቲ ምሕዝነት ዝበሃል ነቲ ምቅርራብ ዝበሃል ከርሕቆ ስለ ዝኽእል እሱ ከም ሓደ ሪስክ ፋክተር ይጠቕስዎ ኣብ ጀንቡ ካብኣኻ ኣምፃኻያ ኦልሶ intimate እንዲኻ ምፅኢኻ sometimes ኣተዓባብየኻ ወይ ዓበይኻ እቲ ንዓኻ ደሳኻ ምሻለ ካብዚ ሕጂ ኣብ ኣሜሪካ ነዊሕ ፀኒሕካ
كيت كهاب يرتراوي كاب من دفراري خارن كتم تصدقي حد قوان سيتي سخاخا بوان دوت أخذ تكون درا أخذ تخون حجي تاد قلت كا أنت مسيتي تايمن تزحلف كا أوانات ويكا دليتات كا يودك على ربك مثلني حجي you have nothing in common حجي تركب منقوها كتعريخها مالك وين عاخت مسل ساخت فتنيا السخاون عاخت مسل فتنيا سكاب كني إذا قدرت ساعات بتاعي أبقى تايتري أب arrange marriage فلاي أبقى لك مش كجورو يو كمر عرنني الكات جورو وي حضرت قبراني لا تجورو إزيتها كتأكمات بتسأل كارو during كم تتقص كا ومستي أجيب مست الممسك خياني خا at the same time كي أتعب بيخا سخاو دخلتمانية الكاسة ولا هجر سبت خول سخاد نعخا إنفلونس تجبر كبابي خا تفلالي نعاون كاليو زخ قدر لو رخصات كذا أنا مودته وان قد خلوي كم ريسك فاكتور قد خلوي قال يوم كانتي نتريسك ناب بالليشة أزوج دوالو كم تزبلنا يا بتموداتات كنت يتسرح لي قال يوم لو أب هجرسب زعبي والكتما شوز ولا تقول كتما تمرعهم كم يزبلنا أبراز نبرو لو قلنا تشارعوا بس القسام يتشارعوا إن شاء الله إذا هذا كان زي سفلت قال ما لقيت له كده سخنت يلوم ناب كسي ناب متشارع غيرهم في كفالة اليوم بوز نبرة ماليسو مفاقريهم هم كله خاطريها very interesting رقحتيهم تفليهم على كامتهم risk factors تفلتهم تبغي أمودا تاجن it all boils down نامنتا يتودق كسب كندي تتجهلوا نتعرف حداركاي أبز باكيار لاتن نشتي سعري قرمكا سومن زدا قولك زي ليا بقى زي بحال صحيحي قال ما قال صحيحي بعد يزبو صحيحي تسعرقا كندي كن يدل مالتي تجي تشوفو كثر انت اللي خاب حدابتا يا تمنتين عبد الله لا ترك اللي خاخد كسكسو صحيحي كتمحو قصالي خصاق تبرخ كرا لكات انت دا سوق سلازبلكا كم تزنورو صنح مالت هيكون انت ركبكا أقول مع صحيحين قال ما لنكب ولا الكات تصلي مرحبا I think كبراب يمسكن أنا بحكي I think مليس كا خافت تحت أنقطعتهم كم تاي مسن زبل لتعرف إنه تري سخاد ترى خير تمت كا ورجعت ما كاتولي خاد بس ندبل نخسم حكا هو أفتح كم تزبل قا again كيس ما كان statistics ندبل قا استيجرام برمخني أتخلو بتتعذب سلزله أبت تتصنع عزوة حفات من البعض توسخ عبريتات توسخ بيلندي أب سلسة مدرخ يوتي فتح زعزز أب أمريكا تم قدامه تحمش عمت أب كبابي 10 شعات عمت حجي غا أمتي هذا الله باترن غا دحر 10 عمت كأنا ندابز حد خيد الله تاستي تم قدامه تحمش عمت أتي كم سبكت واحد نايمو واحد جيزي عيني بحرية عينا يو بحريو كتتصنعك تفلتك مثل سؤالك لك أنا مرعى أقول لك سويتيسي نخالي سويتي سلازي فلت أدي يسفل حجي سويتي أدي زي كونت أبرئسي سنة أمرا مقريش أو يزمت بعلو كي تتصبغو إساها أنا لك نعي زي كونت نبوايا تتصبغو زلا أباي مالتي إذا قريش تزمت شعوب جيزي وسيد انت دا ابز تهويخ كا استيجر كا ويلما انت دا بزع عارق وزقريتشت مخالف رخبو مالتي كسب حموش عمت دا نزي مسرحي قم دحر حموش عمت ساستين قبريبو سلستان قدامت حموش عمتات نايمو واحد جيزي سلزخنا أبا يعزز دحر اي تين ايجرز مسمتو قولعات وليدو قال اب تين ايج مسمتو حقاني اي تين ايج التعبابيا قاني كالب فاكتورز لازلو أبو قاني بوزح فتح يرى حجي دمار تمارو دكخات وليدهم بفلاي زناي وست ندي زارب له نا كوليج مسكدومو اخلات مسكونو قاني كم تزبلنا تخلو موفار نايتهم سب حدر ابدقوم تراي سلصن حبنا حدهم انفست كيغبرو سلصنحو
ባክያርዶም ተረኣይዋሲ ኩላ ፀሃያይ ኮይና ትፀንሕ ማለት እዩ ሽዑ ከመይ ጌርና ኢና ክንሰርሖ ነዚ ካብ ምባል እዚ ነዚ ዝኸውን ግብር ኣቢልካ ካልእ ናብራ ምጅማር ሓይሽ ይብሉ እንት ሰብ ከዓ ሕጂ ምስቲ ምንዋሕ ዕድመ ናይ ሰብ ብሞርጌጅ ኣይተኣሳሰር ገለ ሞርጌጁ ከፋፊሉ ስለዝኾነ እቲ ዝበዝሕ ኣብቲ ዕድመቲ ወይ ገለ ቁጠባ እውን ክስታይ ስለዘይሒዘካ ምፍልላይ ኣሎ ካልእ ናብራ ጅምር ከምዞም ሕጂ እዞም ሃብታማት በዓል ጄፍ ቤዞስ እዞም ኩሎም ሃብታማት ትሪኦም ከለካ ኣብታ ደቆም ምስ ከድሎም ካልእ ሓዳር ካልእ ሰበይቲ ስታይ ይረአ ኣለዎ እቲ ስታይ ማለት እዩ ሕጂ እዚአን ከነስተብህለለን ስለምንታይ እየን ኣብዘን ሰለስተ እዚአን ዝበፅሓን ናተላ ርኢና እየን ተን ጠንቅታተን ኣብቲ መጀመርያ ናይ ምውሃድ እዩ ካልእ ናይ ምዕባይ ቆልዑ እዩ ኣብቲ ሳልሳይ ድማ ቆልዑ ምስ ዓበዩ ኣብ ንሓድሕድካ ከይሰራሕካ ምስ ትፀንሕ እዮም ቶም ጠንቅታት መርሓባ ወል ብጣዕሚ እየ ደመስግነካ ክብራብ ይመስገን ብዛዕባ ስለምንታይ ፍትሕ በዝሓሉን ዝብል ምምፃእኻ እተኽላ ክፋልና ከዓ ፍታሕ መዚታት ንኸይመፅእ ንዝብል ቀፂሎም ከምፃእካ ሆፍሊ ዕድሜያ ክቢርካ ክትመፅእ ደስ ብለኒ ይቐኒየለይ ንዓኻ ድማ ሚካኤለ መርሓባ